ሰላም ደቂ ኤርትራ፣ ከመይ ቀኒኹም? ሎማዓንቲ እውን ከምቲ ልሙድ ሓቅን ሓሶትን ፊት ንፊት ትብል መደብ ክዝርግሕ እየ። ቅድሚ ናብኣ ምእታወይ ግን እንታይ ዝብል ኣሎሲ፣ ፈላጥ እንተመርሐ ህዝብን ሃገርን የማዕብል፣ መንእሰይ እንተነቕሐ ሃገሩ ካብ ሕሰም የውፅእ፣ ወላዲ እንተገንሐ ሓድሽ ወለዶ ይሃንፅ ወይ ፅቡቕ መስመር የትሕዝ፣ ኣድጊ እንተሰብሐ ይድርበ ጥራይ፣ ዓቢ ኣብ ምእራጉ እንተተመራስሐ ኸ ሓጢኣት ወሲኹ ናብ ጉድጓዱ ማለት እዩ። ከምዚኣ ክብል ዝገደደትኒ ሎማዓንቲ የርእየያ ኣጋጣሚ ኮይኑ፣ ናይ ሓደ ኣቦ ከባቢ 100 ገጾም ዝቐረቡ እዮም። ኣብዚ ደንበ ተቃውሞ እውን ውጥም ቅልቅል ምባል ኣይሓደጉን ነይሮም። ኣቦይ ሃፍተ ማርያም ይበሃሉ ማለት እዩ። ኣቦይ ሃፍተ ማርያም ኣብርሃ ብዕድመ በዓል ጸጋ እዮም። ኣብ ዝሓለፈ እዋናት እውን ኣብ ዝተፈላለየ ኩርናዓት ወይ ናይ ውድባት ጉዳይ ኣትዮም ዝመስሎም ገብሩ ነይሮም። ኣብ መጨረሻ ዳርጋ ሰማዕ ምስ ሰኣኑ ተዋሒጦም ጸኒሖም። ከም ዓቢ እውን ናብቲ ቅድም ደኣ እምበር ድሓር እቲ ኩሉ እቲ ተጋራጫዊ ዘይሃናጺ ሓሳባቶም እናዓብለለ ምስ ከደ ብዙሕ ተቐባልነት ኣይረኸቡን። ሕጂ ናይዛ ሎማዓንቲ መደብ ኮይና ዘላ ብዛዕባ ኣብ ኤርትራ ሓድነት ኤርትራውነት ከም ዓቢ ከም ናይ ዕድመ በዓል ጸጋ ተንተሪፈን ዘለዋ ብኣጻብዕ ዝቑጸራ ዕድመ ጽቡቕ መኺሮም ንሓድነት፣ ንፍቕሪ፣ ንሰናይ፣ ነቲ ግናይ ከኣ ግናይ ኢሎም መኺሮም ምዒዶም ህዝቢ ዘፋቕር ገዲፎም ኣብ ክንዲ ዝኸዱ ህዝቢ ዘፋጥጥ ርኢናዮን ሰሚዕናዮን ዘይንፈልጥ ፍልስፍና ናይ ኣግኣዝያን ዝድግፍ ናይ መጨረሻ ኣብ ምሟቶም ተመራሲሖም። እቲ ኣቱም ምባለይ ምስቲ ዝገበሮ እኳ ዘይግብኦም እንተኾነ ባህልና ስለ ዝኾነ እየ ግን ኣቱም ዝብሎም ዘለኹ ማለት እዩ። ብቐጥታ ናብቲ ሓቅን ሓሶትን ፊት ንፊት ዝብል መደባተይ ክኣቱ እየ። ካብ ቃላቶም ኢና ክንከይድ። ኣብዚ ዕድመ እዚ እቲ መንእሰይ እውን ገለገለ ምድንጋራት ተፈጢሩሉ ናይ በዓል ተስፋጽዮን ናይ ኣግኣዝያን እሞ ንሱ ክንህሉ ከም ህዝቢ ከውሕሰና ዝኽእል ነገር ኣይኮነን። እንተተባታቲና ሞይትና ኢና። እንተተባታቲና ንረብሓና ኣይኮነን፣ ረብሓ ኩሉ ኣይኮነን። ስለዚ ምናልባሽ ጉድለት ተሎ ኮይኑ እቲ ጉድለት እናተኣራረምካ ነቲ ጽቡቕ ነገር እናረኣኻ ነቲ ኤርትራ ትበሃል ሃገር እውን ክሳብ ሕጂ ብኣስላምን ክስታንን ዝቖመት ሃገር እንዳተሓላለወ ዝመጸ ህዝቢ ከመይ ገይሩ ተኸባቢሩ ከም ዝኸይድ ኢኻ ከተባብዕ ዝግባእ። እቲ ሓቀኛ ናይ ኤርትራውነት ንሱ እዩ። ኮይኑ ግን ናይ ኣቦይ ሃብተ ማርያም ኣብርሃ እንታይ እዩ እቲ ሕማም ናይ ርእሲ ድዩ ናይ ዕብየት ድዩ ክርዳእኒ ኣይከኣለን። ዘደንጹ ዓይነት ቃለ መሕተት ገይሮም። ወል እቲ ቃለ መሕተት ዝገበረ ኣማኑኤል እያሱ እውን ስለምንታይ ከምዚ ዓይነት ግናይ መልእኽቲ ካብ ሓደ ዓቢ ኣቦ ክዝርግሕ ወሲኑ፣ ደሓን ንዕኡ ምልከት፣ ኣነ ናይ ስርሐይ ኣይኮነን ንሱ። ኣነ ግን ዝመስለኒ ብዛዕባ እዞም ሰብኣይ ዝበልዎ ቃል ብቓላ ናይ ኣስታት 13 ደቂቕ እያ። ስለዚ ነጥቢ ብነጥቢ ክንከደን ኢና፣ ስለ ሓቂ ማለት እዩ። ኦኬ፣ እምበኣር ናበን ክንኣቱ፣ ካብ ቃሎም እስኪ እንታይ እዮም ክብሉ ኣቦይ ሃብተ ማርያም? ኣብ ክንደይ ራድዮ ናይ ኢትዮጵያ ድማ ተዘሪቡ እዩ። ቃይላ ደሪዑ እንደገና 74 መጺእና። ስለዚ ኣብ ንስኻትኩም ኣይቃለስን እየ ምስ ህዝባዊ ግንባር ተኾይኑ እምበር እዚኦም ደኣ ፈልጦም እንድየ ኢሉ ኣብ ህዝባዊ ግንባር ከይዱ ተቓሊሱ ተሰዊኡ። ካብ መጀመርያ ሕጂ እዚኣቶም ክደግማ እየ እዚኣ። ካብ መጀመርያ ክደግማ። እንታይ እዩ መፍትሒኡ ክኸውን ዝኽእል? እዚ ኣስላምን ክስታንን ኣለና ኣብ ኤርትራ። ኣስላም ናይ ኤርትራ ግን ኢና እዮም ኢና። ኣብ ኤርትራ ቅድምሲ ገድሊ ምስ ተፈጥረ ገድሊ ሲ ንሕና ዓዋተ ድብል ኣምፂእናዮ ኢሎም እንይሕሉ ዝዛረብሉ እዮም። ግን እቶም ክርስትያን ክቃለሱ ዝኸድዎም ድማ በዓል ቅደተ ደሪዕ ዝበሃሉ፣ ወዲ ኢራ ላዕላይ ብ67 ኢዶም ሂቦም ኬኒና ናይ ዓሶ ኢሎም መርዚ ሂቦምና ንመውት ነርና ኢሎም። ሃዲሙ ዝመፀ ቃል ሂቡ ኣብ ክንደይ ራድዮ ናይ ኢትዮጵያ ድማ ተዘሪቡ እዩ። ቀይዳ ደሪዕ እውን እንደገና 74 መፂና። ስለዚ ኣብ ንስኻትኩም ኣይቃለስኒ እየ ምስ ህዝባዊ ግንባር ተኮይኑ እምበር እዚኦም ዳ ፈልጦም እንዲ ኢሉ ኣብ ህዝባዊ ግንባር ከይዱ ተቃሊሱ ተሰዊኡ። ሕጂ እዚኣቶም ናይ ብሓቂ ከምዚኦም እንተ ደኣ ኮይንና፣ ኣትቃልሶም ናይ ብሓቂ ክመርሑ ይክእሉን እዮም፣ ክመርሑ ድማ ይደልዩን እዮም። ኣብ መጨረሽትኡ ድማ ህዝባዊ ግንባር ስዒርና ምስ ህዝባዊ ወያነ ዝብል ዘረባ ሰሚዐ እየ። ግን ባዕሎም እዮም ተሳዒሮም፣ ባዕሎም እዮም ተቀሸሽ ኢሎም። ስለምንታይ? ሕሩይ ብዓቕሙ ክመርሖም ክኢሉ ነይሩ። 71 ኣብ መሪሕነት ምመፀ ሪኦም ዘይፈልጡ ዓዲ ቆንፂ በፂሖም፣ ዓዲ ያዕቆብ በፂሖም፣ ዓዲ ኳላ እውን በፂሖም፣ መረብ በፂሖም፣ ኩሉ በፂሖም እዮም። ግን እቲ ኩነታት ህዝቢ ክርስትያን ድማ ትግርኛ ድማ እቲ መንእሰይ መፂኡ ኣበይ ኣሎ ሕሩይ እንዳለ ኣበይ ኣሎ ኢሳያስ እንዳለ እዩ መፂኡ እቲ መንእሰይ እምበሪ ገድሊ ኣበይ ኣሎ እዩ ዝመፀን። ኣብ መጨረሽትኡ ድማ ህዝቢ ትግርኛ ክበዝሕኒ ክፍልፍል ምስ ረኣይዎ ድማ ነቲ ጉዳይ እምበኣረይ ስልጣን ትግርኛ ክሕዝዎ እዮም። ካብዚኦም ዝሕዝዎ ግን ዋላ ኦኬ፣ እምበኣር ካብዘን ዝበልወን ርኹሳት ቃላት፣ ክንከይድ ማለት እዩ። ሕጂ እንታይ እዮም ዝብሉ ንሶም? ኣብ ተጋድሎ ሓርነት ኤርትራ ምስ ተጀመረ ንሕና ሰውራ ጀሚርና፣ ዓዋተ ጀሚርና ኢሎም ይዛረቡሉን ይንየቱሉን እዮም ኢሎም። እዚ ከም ዘይኮነ ገይሮም እዮም ዝገልፅዎ ዘለዉ። ብሓቂ ግን ይንየቱሉ። ዓዋተ ከዓ ብረታዊ ቃልሲ ቀዳመይቲ ትኩስ ኣብ ኣዳል ቀዳመይቲ ጥይት ተኮሰ ምዃኑ እንታይ መዘማት ኣለዎ እንተተዛረብሉ ጀሚርና ኢና እንተበሉ ሕማቕ ኣለዎ ድዩ? ካልኣይ ነገር ኣብ ጀብሃ ናይ ዓሶ ኸኒና እንዳበሉ መድሃኒት ገይሮም ይቐትሉና ነይሮም ዝበሉ ካብ ጀብሃ ሃዲሞም ናብ ኢትዮጵያ ኢዶም ዝሃቡ ይነግሩና ነይሮም። ድሓር እውን እቲ ሰብ ኣብ 74 እሱራት ምስ ወፁ፣ ምስ ወፂኡ ነይሩ ናብ ጀብሃ ናይ ተጋድሎ ሓርነት፣ "ኖ፣ ኖ፣ ኣነ ናብ ህዝባዊ ግንባር እየ ዝኸይድ" ኢሉ ኣብ ህዝባዊ ግንባር ከይዱ ተሰዊኡ ኢሎም። እንታይ እዮም ዝብሉና ዘለዉ? ኣብ ሰውራ ብፍላይ ኣብ ተጋድሎ ሓርነት ኤርትራ ናይ እስላም ስለ ዝኾነ ሰብ ይቐትሉ ከም ዝነበሩ፣ ዓመፅ ዝግበር ከም ዝነበረ ይገልፁልና ኣለዉ ኣቦይ ሃብተ ማርያም። እዚኣ እንተኮይና እታ ዓቕሞም ኣብ ምማቶም እዮም ጥራይ ዓቕሞም ገሊፆም፣ ክብረቶም ቀኒሶም። ምኽንያቱ ክብል እየ ሕጂ ኣነ ኣብ ህዝባዊ ግንባር ብንፅህና ክጋደሉ ኢሎም ዝኸዱ ንፁሃት ተጋደልቲ ብዝተፈላለየ ዓይነት ግፍዕታት ኣብ ሓለዋ ሰውራ ይተቐንፀሉ እንዲዮም። ስለ መሰል፣ ስለ ዲሞክራሲ፣ ስለ ፍትሒ፣ ስለ ኩሉ ሃገራዊ ዲሞክራሲያዊ ሰውራ ስለ ዝኾነ መሰል ናይ ኩሉ ይተሓሎ ስለ ዝበሉ ኣይተቐንፀሉን እዮም። ስለዚ ስለምንታይ ደኣ እዩ ኣብ ተጋድሎ ሓርነት ዝነበረ ምስቲ ዝነበረ ድሕረትን ዝተፈላለየ ኣመፃፅኣን ጉድለት እንተተገብረ ከም ዓቢ ነገር ተራእዩ ነቲ ናይ ህዝባዊ ግንባር ግን ይምጎስ ኣሎ። ንኣብነት ኣብ ሕጂ እንታይ እዮም ክብሉ ድሓን ቀፂልና ንሰምዖ ኢና። ሰብ ክወፅእ ከሎ ሕሩይ ኢሳያስ ኣበይ ኣሎ እንዳተባሃለ እዮም መፂኦም። ስለ ሓቂ ሕሩይ ዝመርሖ ኩናት የለን። ስለ ሓቂ ኢሳያስ ዝኾነ ዝመርሖ ኩናት የለን። ኣብቲ ምትሕንናቕ ኣስላምን ክስታንን ብማዕረ ዳርጋ ክበሃል ከሎ ዋላ ምናልባት ኣብቲ ላዕሊ ደረጃ እውን እስልምና ክበዝሑ ይኽእሉ እዮም ኣብ ገለገለ ኣገባባት። ስለዚ ነዚ ክውንነት ነዚ ሓቅን እዚ ብኸመይ እዮም ክፈልጥዎ ዘይከኣሉ? ብኸመይ እዮም ረጊፆሞ? ሕጂ ህዝቢ ከበሳ ይኹን ዋላ እቲ ኤርትራዊ፣ ሕሩይ ኣበይ ኣሎ? ወይ ከዓ ኢሳያስ ኣበይ ኣሎ? እዚ ሓሶት እዩ። ኢሳያስ ኣበይ ኣሎ እንዳበኮነ በብኸባቢኡ በብዝፀልዎ እዩ ዝኸይድ ነይሩ። ድሕር ብሌን ኮይኖም ዓብደልቃድር ረመዳን ኣበይ ኣሎ ይብሉ። ምስቲ ከባቢኻ ናትካ ትብሎ ሰብ ካባኻ ካብ ማይ ቤትካ ዝወፀ በከለ ጉዛይ እንተኸይድካ ወለንኪኤል ሃይለ ኣበይ ኣሎ እንዳተባሃለ እዩ ወፂኡ። ብሰራየ እንተኮይኖም ኣስመሮም ገረዝግሄር ኣበይ ኣሎ እንዳበሉ ክወፁ እዚ ባህርያዊ እዩ። ስለዚ እዚኣ ውድቕቲ እያ፣ ሓሶት እያ። ነቲ ሓደ ንምጥቃዕ፣ ንምስልምና ንምጥቃዕ ጥራይ ደኣ ኣላ እምበር፣ ቶታሊ ኣብ ኩሉ ጉድለታት ሰውራ ሽግር ነይሩ፣ ቅትለት ነይሩ። ዝበዝሐ ቅትለት እኳ ደኣ ኣብ ውሽጢ ህዝባዊ ግንባር ኣብቲ ክርስትያን ዶ ትግርኛ ዝብሎ ዘለዉ ነይሩ። ስለዚ እዚ ዘይፍትሓዊ፣ በፍጹም ዘይብሱል፣ ካብ ዓቢ ዘይትጽበዮ ነገር እዩ። ንቐጽል ንኺድ። ሓንቲ ጸላኢ ሓዞ ካብ ዝብል ክፉእ ዝኾነ ናይ ብሓቂ ቅንኢ ስለ ዘለዎም ድማ ጉባኤ ኢሎም 75 ንጉባኤ ወሲዶምና። ኣብ ጉባኤ ድማ ናይ ብሓቂ ጉዳም ዝኾነ ነገር ርእየ። ኣብ ዓላ ዝበሃል ካብ ዒራቕ ኣምጺኦም ናይ በዓስ እንደገና ብውዲት ንሕሩይ ኣውዲዶሞ። እቲ ጉዳይ ድማ ናይ ብሓቂ ምርጫ ተኻይዱ ሕሩይ ኣለኻን ተባሂሉ ሕሩይ ተሪፉ። ኣብኡ ድማ እቲ ስልጣን ድማ ከምቲ ዝደልይዎ ኣቦ መንበር ዑመር ናስር፣ ምክትሉ ድማ እብራሂም ቶቲል፣ ናይ ሰራዊት ድማ ዓብደላ እድሪስ ገይሮም እቲ ስልጣን ንዕኦም ወሲዶሞ። ንሕሩይ ድማ ኣባሪሮም ካብቲ ቦታ። ሕጂ እዚኣቶም ምስዚኦም ኮንካ ምቅላስ ሳዕቤኑ መጀመርኡ እዚ ካብ ኮነ እዚኦም ሓደ ለይቲ ድዩ ዝፈሓስዎ ተንኮል ዓመት ተዘካሪሮም ግን ንክሰርሑ ግን ኣይደልዩን እዮም። በደለናይ ሕምሽምሽ ንክንነብር እሱ እዩ ዕላምኦም ዘሎ። ሕጂ እዞም ከምዚኦም ዝመሰሉ ሰባት ናይ ብሓቂ ኣብ ከብፅሑና ዝኽእሉ ነገር የለውን እሞ እቲ ህዝቢ ከበሳ ግን ትማል ህዝባዊ ግንባር ምስ ህዝባዊ ወያነ ኮይኑ ምስቲ ህዝባዊ ትግራይ ኮይኑ ምስ ህዝቢ ትግራይ ኮይኑ ሃገሩ ናፃ ኣውፂኡ። ንደርጊ ድማ 91 ድማ ሰጒግዎ። ሕጂ ድማ እቶም ዘይተቓለሱ ኣብ ናፅነት እውን ዘይርከቡ ዘይረኣዩን ድማ ኣብኡ ዶ ባይቶ ኣለና እንታይ ኣለና ክብሉ ኣዲስ ኣበባ ድማ ናይ ብሓቂ እንደገና ድማ ክንሪኦም ከለና ከምዚ ኦኬ፣ ዘይሓዊ ክሮኒክ ሕማም ናይ ኣቦይ ሃብተማርያም ይቕጽል ኣሎ። ሕጂ እንታይ እዮም ዝብሉ ዘለዉ? ብሓጺሩ ኣብ ሰውራ ሓርጎጽጎጽ ከም ዘሎ ኩልና ንፈልጦ ኢና። ኣብ ኣወሃህባ ስልጣን ንሳቶም ገዳይም ስለ ዝነበሩ እቶም ምስላም፣ ዋላ እውን ብድሕረት ክኸውን ይኽእል፣ ብናተይ ናትካ እውን ክኸውን ይኽእል፣ ምስቲ ቃውማ ናይ ሰውራ፣ ኣብ ሃገራዊ ጉባኤ ናይ ጀብሃ ኣስላም ኩሎም መራሕቲ ኮይኖም ወፂኦም። እዚኦም ግን ክመርሑ ኣይክእሉን እዮም። ኦኬ፣ ኣብ ህዝባዊ ግንባር ከ ብኣገባብ ዝተመርሐ፣ ብዲሞክራሲያዊ ኣገባብ ዝተመርሐ መሪሕነት ትፈልጡ ድዮም ኣቦይ ሃብተማርያም? ካብ ሓቂ ዝረሓቐ እዩ። ኣብ ህዝባዊ ግንባር ንባዕሉ ኢሳያስ ዝደለዮ፣ ኣብ ኣሜሪካ ከሎ ማእኸላይ ሽማግለ እዩ ዝኸውን። ዓንደ ብርሃን ኣሎ ኣብነት፣ ሓጎስ ክሻ ኣሎ ኣብነት። ኣሜሪካ ከለዉ ዝኾነ ቃልሲ ዘይፈልጡ፣ ህዝቢ ኤርትራ ዘይፈልጦም፣ ሰውራ ኤርትራ ዘይፈልጦም፣ ኢሳያስ ስለ ጥራይ ዝፈለጦም ዝተሸሙ ነይሮም እዮም። ስለዚ እዚኣ ደኣ እንታይ እያ ፍልይቲ ገይራታ? ምስቲ ባህርያት ናይ ሰውራሲ ዝተፈላለየ ከምኡ ዓይነት ጽበታት ነይሩ። ክሳብ ሕጂ እውን ኣሎ እኮ ኣብ ማዕረግ ኣወሃባ ንዓኻ ዝመስል ኢኻ ማዕረግ ትህብ። ስለዚ ንሳቶም ዝበዝሑን ዝዓብለሉን ገዳይምን ስለ ዝነበሩ ከምኡ እንተገበሩ ኣነ ብወገን ናተይ ከም ዝረኣየኒ ካብ ካልኦት ሓርጎጽጎጽ ናይ ሰውራ ኢለ ደኣ ዝሓልፎ እምበር ከም ካልእ ገበን ገይረ ይሪኦን እየ። ካልኣይ ሕማም ናይ ኣቦይ ሃብተማርያም ህዝባዊ ግንባር ምስ ወያነ ኮይኖም ንደርጊ 91 ኣውፂኦሞ ካብ መሬትና ተባሂሉ። ሕጂ ኣቦይ ሃብተማርያም ዜሮ ምዃኖም ዝፈልጥ ሰብ ኣይነበረን ክሳብ እዚ ሕጂ ዜሮ ኮይኖም ክወፁ። ምኽንያቱ ህዝባዊ ግንባር ሓርነት ኤርትራ ብሰለስተ ዝተፈላለያ ጨንፈራት ዝመፃ ካብ ጀብሃ ተፈንጪለን ዝመፃ ዝቖመ እዩ። ቀዳማይ ወገን ህዝባዊ ሓይልታት፣ ካልኣይ ወገን ህዝባዊ ሓይልታት፣ ዑበል ኣስላም እዮም ጠቕላላ። ቀዳማይ ወገን ህዝባዊ ግንባር ህዝባዊ ሓይልታት ጠቕላላ ኣስላም እዮም። እታ ካልኣይ ወገን ህዝባዊ ሓይልታት ትበሃል በዓል ተወልደ፣ መን ኢኻ ትብሎ እዚ፣ ሃው ገብራይ ተወልደ፣ መን እዩ? ኣብርሃም ተወልደ ዝመርሓ በዓላ ዝመፀት ኢሳያስ ምክትል ነይሩ፣ ቀቲሉ ንዕኡ እቲ ቦታ ዝሓዘ ማለት እዩ። እቶም ክርስትያን ዝበሃሉ መፂኦም ከዓ ቀዳማይ ካልኣይ ወገን ተባሂሉ። ስለዚ ብኣስላምን ብክስታንን ዝቆመ ውድብ ዘይኮነን እዩ። ኣብ ምምራሕ እንተኾይኑ ኣቶ ሃብተማርያም ኣብ ተጋድሎ ሓርነት እንተ ደኣ ነይርኩም ኮንኩም ታሪኽ ህዝባዊ ግንባር፣ ታሪኽ ኤርትራ ፈላጥ እየ በሃላይ ኢኹም፣ ኣይትፈልጡን ኢኹም። ግን ግንባራት ኣስላም ዝመርሕዎ ዝነበሩ ግንባር ብኸመይ ኢኹም ክትክሕድዎ ትፍትኑ ዘለኹም? ኣይሰርሑን እዮም ትብሉ ኣለኹም። ሰሪሖም የስርሑ። ተዋጊኦም መዋግኡ፣ ተሰዊኦም መይሰውኡ። ጀጋኑ ናይ ደቂ ጀጋኑ እምበር ደቂ ምእንቲ እዛ ሃገር እዚኣ ደሞም ደፍሰሱ። ዝረኣናዮ ክንዛረብ ኣይንኽእልን። ብሕማም ናይ ኣግኣዝያን ስለ ተለኸፍኩም ሕጂ ኣይሰርሑን እዮም እዚኦም። በቃ ምስ ወያነ ኣብ ውሽጢ ህዝባዊ ግንባር ዝነበሩ ኣስላም ብኸመይ እዮም ተረሲዖም? በዓል ሮመዳን ኣውልያይ ናይ ኣዛዚ ናይ ከቢድ ብረት ናይ መካናይዝድ፣ በዓል ዓሊ ስዒድ፣ ስዒድ ዓሊ፣ ስዒድ ዓሊ ባዕሉ ዝፈርቶ ዶ ኣተወ? መሪሖም ኣይኮነን ድዮም ኣዲስ ኣበባ ኣትዮም? ንወያነ መሪሖም እንዳሓገዙ ዶ ኣይኮነን ኣዲስ ኣበባ ታንክታቶም ሒዞም ኣትዮም? እዚኦም ኣስላም ኣይኮኑን። ደዋላ ኣይርድኣኩምን እዩ ኣስላም ምዃኖም። ዋላ ኬኒሻ እዮም ንሶም፣ ዋላ ተዋህዶ እዮም። እንታይ ዓይነት ድንቁርና ካብ ሓደ ወዲ 90ን ገለን 100 ዝቐረበ ሰብኣይ ከምዚ ዓይነት ዘረባ ክሰምዕ ብጣዕሚ ዘሕፍር እዩ። ስለዚ እታ ህዝባዊ ግንባር ናይ ክርስትያን ገይሮም ዝዛረባ ዘለዉ 100 ካብ 100 ብዘይ ጥርጥር ሓሶት። እታ ጀብሃ እውን ናይ ኣስላም ገይሮም ዝገልፅዋ ዘለዉ 100 ካብ 100 ሓሶት። ብሓንሳብ ክርስትያን ኣስላም ኣብቲ ኣብ ኩሉ ኣብ ክልቲአን ውድብ ተሰዊኦም ጠፊኦም፣ መሪሖም ተመሪሖም ጠፊኦም ተሰዊኦም። ኣጀማምራ ብምስልምና ምጅማሩ ምስዚ ዝብሎ ዘለዉ ሕጂ ዝዛመድ የብሉ። ህዝባዊ ግንባር እውን ዋላ ብሰለስተ ዘን ዝተበልናየን ክፋላት ደኣ ትቑም እምበር እቲ ዓብላል ተራ ዳርጋ ትግርኛ ነይሩ ክበሃል ካል ዋላ ኢኖ ሕጂ ኣይነበሩን ኣስላም ኢልካ ክትክሕድ ግን ኣይትኽእልን ኢኻ። ብሓንሳብ እዮም ዝቖምዋ እዛ ውድብ እዚኣ። እንታይ ኢና ክንብል ስትራተጂ ናይ በዓል ወዲ ኢብራሂም ዓፋ ኣይ መራሒ ነበረን፣ ኣይተዋግአን፣ ኣየዋግአን። እንታይ ኢና ክንብል ናይ በዓል ጣሃ ኣብ ማእኸል ዓዲ ቀይሕ ምስ ወጠረኒ ቅድሚ ሰብ ተሰወ። እንታይ ኢና ክንብል ናይ በዓል ሓሰበላ? እንታይ ኢና ክንብል ናይ በዓል ዓሊ ብርሂም? እንታይ ኢና ክንብል ግንባርና ናቕፋ ሓራ ዘውፅአ መሪሑ ሓራ ዘውፅአ ዓሊ ስዒድ? ንመን ገዲፍና ንመን ኢና ክንዝክር ኣቱም ህዝቢ? ስለዚ ህዝባዊ ግንባር ናይ ክርስትያን ጌርኩም ምግላፅኩም ደሓን ኣቱም ክቕፅላ እዩ። ናይ ሓሶት ሓሶት ታሪኽ ምዝንባዕ ዘይነበረ ምግላፅ እዩ። እዚ ከዓ እቲ ቫይረስ ኣብ ደምኩም ዝኣተወ ናይ ትግራይ ትግርኛ ኣሕዋትና እዮም ዝብል ደሓር ቀፂልኩም ትገልፅዎ ኢኹም። ንዕኡ ደንፀባርቕ ዝሞተ ፈላላይ ካብ ዓቢ ደይ ትፅበዮ ነገር ብጣዕሚ ዘሕዝን ሓጢኣት ወሲኽኩም ትኸዱ ኣለኹም። ምኻድኩም እዩ። ንሕና ኩልና ንከይድ ኢና ኣብዛ ዓለም እዚኣ። ንስኹም ግን ወዲ 100 ዓመት ዘቕረብኩም ዋላ ሓንቲ ዝትረፈኩም ነገር የለን። ኣብ ምማትኩም ግን ሓጢኣት ተሰኪምኩም፣ ፅልኢ ተሰኪምኩም፣ ብሓቂ ተፈንፊንኩም ትኸዱ ኣለኹም ማለት እዩ። ኣነ ብኸምኡ እየ ዝወስዶ ምስ ሙሉእ ኣኽብሮት። ክንቅፅል ኢና ደቂ ኤርትራ። ተዘርዑ ባጊዕ ኮይኖም ዘሕፍር ነገር ንርኢ ኣለና እሞ ሕጂ እውን 99 ካብ 100 እቲ ህዝቢ ትግርኛ እዩ ሃገሩ ነፃ ኣውፂኡ ወዱን ጓሉን ኮይኑ። ሕጂ ድማ እዚ ህዝቢ ከበሳ ሰለስተ ከበሳ ናይ ብሓቂ እንተተጠምረ ይሓይሽ፣ እንተተጠምረ ይሓይሽ። ግን ኣብቲ ህዝቢ ከበሳ ድማ ቁሩብ ፀገም ኣሎ። ብፍላይ እኳ ናይ ብሓቂ ኣነ ዘይተዛረብክዎ መን ክዛረቦ ንኩሉ ሓንሳብ ኣብኣ ከየሰገርካ ከለኻ ኣቶ ሃብተማርያም 99 ካብ 100 ክርስትያን እዮም ሓራ ኣውፂኦማ እዛ ሃገር እዚኣ በሃል ኣሎ። በየናይ ሳይንስ በየናይ መፅናዕቲ ኣብ ሰራዊት ዝነበረ እንድሕር ክገልፅ ኮይኑ ምናልባሽ ንሱ ይግለፅ። ኣብ ህዝባዊ ግንባር ዝነበረ ሰራዊት ኣስላም ኣይነበሩን ዝበሃል እንተኮይኑ ናይ ሓሶት ሓሶት ጠቐነ ፀለመ ብከምዚ ጌርካ ንሓደ ፍርቂ ጎድንኻ ፍርቂ ኣካልካ ዝኾነ ሕብረተሰብ ምስ ወዲ ብፀልቢብ ኣውራጃዊ ሕማም ምስ ወዲ ተለባይሩ ዝኾነት ዌብሳይት ነይራቶ መዓልቲ ጨርሑላ መዓልቲ ዝፍክሩላ ተፈንፊና ወዲቓ ሰብ ስኢና። ሕጂ ወዲ ተለባይሩ ካብ ጉባኤ ናይ ጀብሃ መሪሕነት ስለ ዝወረደ እዩ እዚ ኩሉ ዝመፅእ ዘሎ። ካብ ወገንነት ካብ ፅበት ተበገሰ እዩ። ንህዝቢ ከበሳ ዝፈቱ ህዝቢ ሰብ እንድሕር ኮይኑ ምስ ኣሕዋቱ ምስ ደቂ መታሕት ከመይ ገይሩ ተጠርኒፉ ከምቲ ዝፀንሖ ሃገር ዘምፅዋ ከመይ ገይሩ ክኸይድ ደኣ ዝምዕድ እምበር ብከምዚ ዓይነት ነገር 99 ካበይ ዝመፀት ቁፅሪ እያ እዚኣ 99? ምስ ዕድሚኦም ድዮም ንዕድሚኦም ድዮም ዘእትውዋ ዘለዉ? ወዲ 60ን ገለን ዓመት እዮም። 99 ካብ 100 ክርስትያን ይምፅእዋ ክብሉ ከለዉ ኣስላማይ ኣይተሰውአና ነዛ ዘስምዕ ዘሎ ብዓይንና ዝረኣና ዓይንና ክተንቁረና እታ ሰብኣይ። በስመ ኣብ በስመ መንፈስ ቅዱስ። ሃይማኖት የብልካ፣ ናይ ዓቢ ልቦና የብልካ፣ መንእሰያት ክትብክል ኣብ ምሟትካ እዚ መርዚ ዝሰድ ኣለኻ። መርዚ ከዓኒ መርዚ ትግራይ ትግርኛ፣ መርዚ ዓባይ ትግራይ። ኣበይ ዳ ጸኒሕካ? ክንደይ ዶ ትዓፍር ኣይነበርካ ብዛዕባ እዚ ቃልሲ? ኣስላማይ ተቕረብዎም ትግራይ ትግርኛ ዳ ደይትብል። ትግርኛ ጸላእትና እናበልኩ ንስኻን ካልኣይካን ትዛረቡ ይነበርኩምን ብዛዕባ ወያነ ክትወቕሱ ትውዕሉ ይነበርኩምን? እንታይ ደኣ ተገልቢጡ ሕጂ? ስግንጥር እዩ። ስግንጥር እዩ ዘበኑ። ኦኬ፣ ንቐጽል እስከ ሕጂ በሉ። ናብ ሕጂ ናብተን ሰለስተ ኣውራጃ ጀሚሩ ኣሎ ሰብኣይ። ግዛይ ሰብ ይሓምዮም እዩ። ሰራየ ኩሉ ግዛይ ወገናውያን እዮም እብሎም፣ ሓማሴን ከምኡ እብሎም፣ ልጎጭዋ ከምኡ እብሎም እዮም። እዚታት ርእዮ እየ፣ ኣብ ዝኾነ ሰምዐ እየ። ሓቂ እዩ፣ እዞም ኩሉ ግዛይ፣ ብሓደ ወገን ኢሳያስ ኣይውክለናን እዩ፣ ስለዚ ኢሳያስ ናይ መንግስትናን እዩ ኢሎም ወዲኦም እዮም። እቲ ወገንነት ግን ናይ ብሓቂ ብወገን ዝመጽእ መንግስቲ የለን። እዚኦም ተጠርኒፎም ሃገር ንበይኖም ክገብርዋ ወይ ድማ ክሕዝዋ ኣይክእሉን እዮም። ብዝከኣል መጠን ግን ሓደ መጽናዕቲ ተወሲዱ፣ እዚ ህዝቢ ከበሳ መጽናዕቲ ወሲዱ ሃገሩ ናጻ ከውጽእ፣ ሃገሩ ናጻ ከውጽእ ክጽዕር ኣለዎ። እቲ መንእሰይ እውን ክጥርነፍ ክኽእል ኣለዎ። እዚ ትብልካ ናይ ብሓቂ ሓደ ኣብ ኣሜሪካ፣ ሓደ ኣብ ካናዳ፣ ሓደ ኣብ ዓዲ እንግሊዝ፣ ሓደ ኣብ ፈረንሳይ፣ ሓደ ኣብ ዓዲ ዓረብ ኮይኑ ኣባላት ኣለውና ዝብል ዘሎ ኣባላት የብሎምን እዩ። ህዝቢ ዘይድገፎ፣ ህዝቢ ዘይብሉ ኣባል ናይ ብሓቂ ውድብ ክበሃል ኣይክእልን እዩ። ውድብ ዝበሃል የለን። እሞ ብሓድሽ ትንሳኤ ህዝቢ ኤርትራን መንእሰይ ኤርትራን ተሰማሚዑ ህዝቢ ከበሳ ጉዳዩ ናይ ብሓቂ ከም ብሓድሽ ክሪኦ ኣለዎ እዩ ዝብል እዩ። ሕራይ፣ ሕጂ ካብተን ሰለስተ ኣውራጃ መጺኦም። ንህዝቢ ኣከለጉዛይ፣ ህዝቢ ሰራየ፣ ህዝቢ ሎጎጭዋ፣ ህዝቢ ሓማሴን ወገናዊ ይብልዎ ኣለዉ፣ ይሓምይዎ ኣለዉ ኢሎም። ህዝቢ ኣከለጉዛይ እዚ ዘሎ ስርዓት ናይ ኢሳያስ መንግስትና ኣይኮነን ኢሎም ወዲኦም እዮም። እዚ ሰብኣይ ኣብ 2017 ድዩ ዝነብር ዘሎ? ዋላ እቲ ፖሊስ ክኽተብ ከሎ፣ ፖሊስ ኮይኑ ሰብ ክዘምት ከሎ፣ ናይ ቀደም ናይ ኣርባዓታት እዩ ዝሓስብ ዘሎ። ህዝቢ ኣከለጉዛይ ጥራይ ድዩ ህግደፍ ናህና ኣይኮነን ኢሉ ሓሪኑ ዘሎ? ህዝቢ ሓማሴን ከ? ብጀካ ውሱናት ሰብ ጠቕሚ ይሓሩ ኣለዉ ከም ሰቦም፣ ይጸንቱ ኣለዉ ከም ሰቦም፣ ዓዶም ነጺፉ ከም ሰቦም፣ ዓዶም ባዲሙ ከም ሰቦም፣ መሬቶም ብዶላር ተሸይጡ ሃሲሶም ህላዊኦም ህግደፍ ኣይውክለናን እዩ ኣይበሉን ድዮም? ናይ ዋሕዲ ናይ ብዝሒ እንተኾይኑ ብዝተፈላለየ ምስቲ ኣተሓሳስባና ከምዚ ናትኩም ከኣ ዝመሽመሸ ኣተሓሳስባ ብታሕቲ ታሕቲ ሕሹኽሹኻ ስለ ዘሎ እቲ ህዝቢ ከምቲ ዝድለ ብሓንሳብ ክመንዕ ኣይከኣለን። ኢሳያስ ንዓህና ኣይኮነን ኢሎም ዝወሰኑ ግን ኣከለጉዛይ ጥራይ እዮም ከም ትብሉና ዘለኹም። ኣከለጉዛይ ትበሃል መንግስቲ ክንተክል ኢና ዝበለ ሰብ ከትፈልጡ ዲኹም? ምናልባሽ ከምዚ ናትኩም ዝረስሐ ኣተሓሳስባታት ንመንእሰያት ነቲ ሓድሽ ወለዶ ኣክንዲ ሓድነት ከትርር ኣብ ከምዚ ዓይነት ንኸድህብ እውን ድፍኢት እዩ። እንተዘይኮይኑ ምናልባሽ እቲ ምጥርናፋት ኣነ እንታይ እየ ዝርኢ ዘለኹ፣ ምናልባሽ ኣብቲ ቀራርባታት ጉድለታት ክነብሮ ክእል እዩ። ግን እስኪ ብሃገር ደረጃ ውድባት ፋሕፋሕ ኢለን፣ ማሕበራት ፋሕፋሕ ኢለን፣ እስኪ ንምጥርናፍ ክጥዕመና በብኣውራጃና እስከ ማሕበር ንግበር። ኣብኡ መቀራረቢ ኮነና፣ ደሓር ነቲ ሃገራዊ ጉዳይ ብሓሳብ ክንዓሞ ዝብል ሓሳባት ከም ዘሎ ፈልጥ። ማሕበር ነናይ ኣውራጃኻ ምግባር ከኣኒ ጽበት ኣይኮነን። እንድሕር ጽበት ክትዛረብ ኮንካ ኣባይ ሃብተማርያም፣ እምበኣር ማሕበር ሰራየ ቅድም ኮይኑ። ስለምንታይ ዳ ብዛዕባ ክዛረብ ዘይከኣልካ? ማሕበር ናይ ደዓሪት ኣሎ፣ ስለምንታይ ዳ ብዛዕባ ክዛረብ ዘይከኣልካ? ማሕበር ናይ ለጎጭዋ ከ የለን፣ ስለምንታይ ዳ ብዛዕባ ክዛረብ ዘይከኣልካ? ሓደ ዝረስሐ ሰብ ንዝኾነ ከጽሪ ይክእል። ማሕበር ሰራየ፣ ምትሕግጋዝ ናይ ሰራየ ምስ ቆመ፣ ደቂ ከለጉዛይ እዮም ኣጆኹም ዝብልዎ ነይሮም። ምኽንያቱ ማሕበር ጥራይ ስለ ዝኾነ፣ መተኣኻኸቢ፣ መራኸብን መተዓብይቲ ጥራይ ስለ ዝኾነ። ሕጂ ሎማዓንቲ ዕለት 25 ኣብ ሆላንድ ማሕበር ምትሕግጋዝ ናይ ከለጉዛይ ቀዳማይ ርክብ ገይሮም ኣለዉ። ኣብ ርክባቶም ግን ንሕና ንጠራነፍ እሞ ብሓንሳብ ዝዓበና ክብርናን መንነትናን ባህልናን ነሐድስ፣ ተጨቂና ተረጊጽና ኢና በዚ ስርዓት እዚ፣ ባህልና ፈሪሱ እዩ። ምስቶም ኣሕዋትና፣ ጭቁናት ኣሕዋትና ከማና ዝኣመሰሉ ተሓባቢርና ነዚ ዘሎ ስርዓት ክንገጥሞ እዮም ክብሉ ውዒሎም። ደጊፈዮ ከኣ ኣነ። ኣውራጃዊ ምጥርናፍ ንሰላምን ንፍቕርን ኣንጻር ዓመጽን ክሳብ ዝኾነ፣ ብዋጋ ካልኦት ክሳብ ዘይኮነ ጸገም የብሉን። ምኽንያቱ ናይ ሰራየ ቅድሚ ሰብ ቆይሙ ተቃውሞ ሰብ የለን። ብወግዒ እዮም ራብዓይ ዓመቶም እዮም ሕጂ ኣብዒሎም። ናይ መተዓብይቲ እዩ። ንኻልኦት ክሳብ ዘይተንከፉ ዘይቋናጸቡን ኣይተዛረቡሉን። ከማን እዞም ናይ ኣከለጉዛይ ክጅመር ከሎ ብዙሕ ናይ ናእሽቱ ዘይበሰሉ ኣቀራርባ ጉድለታት ነይርዎ። ናይ ኣሕዋት ምቅርራብ ግን ኣነ እውን ዓው ኢለ ተዛሪበ። ወዲ ኣከለጉዛይ ስለ ዝኾንኩ ኣብ ዝኾነ ይኹን ናይ ኣከለጉዛይ ማሕበር ኣባል ክኸውን ድልው እየ። ምክንያቱ I am from ኣከለጉዛይ። ግን at the end of the day under Eritrean umbrella እየ። ኣነ ከዓ ኤርትራዊ እየ ብዓብዩ። ፃውዒት ናይ ሃብተ ማርያም ግን ነከለጉዛይ ካብተን ክልተ ኣውራጃ እውን ዝፈሊ እዩ። ብጣዕሚ በታኒ፣ ካብ A ክሳብ Z፣ ክሳብ እዛ ንኸዳ ዘለና በታኒ። ኣብ መንጎ እስላምን ክርስትያንን በቲኑ፣ እንደገና ኣብ መንጎ ሰለስተ ኣውራጃ ከዓኒ ሓደ ክፋል ናይቲ ሕብረተሰብ ጥራይ ንኢሳያስ ኣብያ ከም ዝገበረ፣ ናይ ገዛእ ርእሱ ስርዓት ክተክል ዘሎ ከም ዘሎ፣ እዚ ከምኡ ዓይነት የተባብዕ እዩ ዘሎ፣ ከምኡ ግበሩ እዩ ዝብሎም ዘሎ ደኣ እምበር ከምኡ ክሳብ ሕጂ የለን። ፃውዒት ናይ ሓደ ዓቢ ሰብ ግን ሰብ ኣብ ምእራጉ እንተተመራሲሐ ኸ ትብል እታ ቀዳመይቲ ሕቶ ኣብዚኣ እያ ትምለስ። ሓጢኣት፣ ርስሓት ለኪሙ ኸይዱ። ንቐጽል። ቀሪበ። ብዛዕባ ኣስላም ደብለኒ ምኽንያት ኣሎ፣ ሓደ ታሪኽ። ምኽንያቱ መጀመርያ ነገር ህዝቢ ብ50ታት፣ 52 መንግስቲ እንግሊዝ ከረክበና ከሎ መንግስቲ፣ ስለዚ ሓደ ክትዕ ተላዒሉ ነይሩ። ቅድሚኡ ክትዕ ብርቱዕ ተኻይዱ ነይሩ። እቲ ክትዕ ድማ ናይ ብሓቂ እንታይ እዩ? ቋንቋና ሲ ንሕና ክጽሕፍ ዝጸንሐ እቲ ግእዝ እዩ፣ ትግርኛ እዩ። ሕጂ እሱ ዕላዊ ቋንቋ ናህና ክኸውን ኣለዎ ዝብል ሓሳባት ቀሪቡ። ኖ፣ ዓረብ ክኸውን ኣለዎ ቋንቋ ዝብል ድማ መጺኡ ብወገን ኣስላም። ዓረብ ደኣ እሞ ኣብ ኤርትራ ዘይተወልደ ቋንቋ ኣደ እኮ ምስ ወለደ ቆልዓ ቋንቋ ኣዲኡ እዩ ዘጽንዕ። ኣብ ኤርትራ ዘይተወልደ ቋንቋ ደኣ ከመይ ገይሩ ክወዳደር፣ ከመይ ኢልና ክንዛረበሉ ዝብል እውን ክትዕ ተላዒሉ ብወገን ከበሳውያን ትግርኛ። ግን ኩሉ ግዜ ጸላእቲ ኤርትራ ግብጽን ኣምሓራን እዮም። ኣብ መጨረሽትኡ ግን ግብጻውያን ሰለስተ ነይሮም መማህራን፣ ጥርቡሽ ዝገብሩ እንግሊዝ ዘምጽኦም ንሰለያ ናይ እቲ ኣልኣዝሃር ዝበሃል መማህራን ዝነበሩ እዮም፣ ናይ ኣልኣዝሃር ናይ ካይሮ። ዓረብ ያ ቋንቋና እንተደኢልኩም ካልእ ውሕስነት የብልኩም፣ ንኻልኣ ከይትወፁ ኢሎም ምኽሮም ስለ ዝነበሩ እቲ ኩነታት ብግስ ምባል ኣብዮም። ዋላ ትግሬ ሲ ናይ ብሓቂ ካልኣይ ቋንቋ እንድሕር ዝድለ ኮይኑ ትግረ እውን ከሰማምዓና ክእል እዩ ተባሂሉ ኣብዮም። ሕጂ እምበኣረይ እዚ ነገር እዚ ምስ ኮነ ኣብ መጨረሽትኡ ድማ እምበኣረይ እቲ ጉዳይ ረፈረንደም ስጋዕ ረፈረንደም ሕጂ ሓድሽ መንግስቲ ስለ ዝኾነ ኣብ ኣፍሪካ ብኣና ምክንያት ድማ ከይዕንቀፋ ኣፍሪካውያን ዋላ ሱዳን እውን ናፃ ኣይወፀትን እሞ ንግዚኡ ተቐቢልና ኣለና። ዳሕራይ ግን ብረፈረንደም ሙሉእ ተቐባልነት እንተ በዚ ነገር እዚ ክህልዎ ኮይኑ ብረፈረንደም ክንሪኦ ኢና። ግን እንተላይ ኣብ ትግራይ ዘለዉ ትግራይ ቋንቋ ናይ ትግራይ መፈጠርና ስለ ዝኾነ እዚኣቶም እውን እንተላይ ረፈረንደም ክገብሩ ክዕጠጡ ንሕና እንደለና ኢሎም። ሱዳን ዘለዉ ድማ ኣሕዋትና ድማ ኣብዚ ረፈረንደም እዚ መሰል ክህልዎም ድማ ኢሎም። ይሃልዉ ግን ቋንቋ ናይ ኤርትራ ዝፈልጡ ብሌን ድዮም ዝዛረቡ፣ ትግሬ ድዮም ዝዛረቡ፣ ኩሉ ነገር ኩናማ ድዮም ዝዛረቡ፣ ባድያ ድዮም ዝዛረቡ ደኣ ኩኑ እምበር እዩ ሕረ ተባሂሉ ኣብቲ ግዜ ጉዳይ ንግዚኡ እምበኣር እስካዕ ረፈረንደም ተባሂሉ እዩ እምበር ንዘለኣለም ሕጋዊ ኮይኑ ናይ ዓረብ ክኸይድ ኣይተሰማምዐን። ሕጂ እዚ ነገር እዚ ምስ ኮነ ግርም ኣቶ ሃብተማርያም፣ ሕጂ ብጣዕሚ ኩሉ ነገር I think ተሓዋዊሱ እኳ ከም ዘሎ እየ ኣነ ዝርዳእ ዘለኹ ማለት እዩ። ኣምሓራን ግብፃውያንን እዮም ፀላእቲ ህዝቢ ኤርትራ ኢልካ ክትሰብኽ ትፍትን ኣለኻ። ግርም። እምበኣር ኣብ ሓቂ ክንዛረብ እንተኾይንና ክልተ ጭቁናት ኣህዛብ ህዝቢ ትግራይን ህዝቢ ኤርትራን ኣብ ሓደ ውሱን እዋን ግንባር ገይሮም ነይሮም ኣንጻር እቲ ገጅፍ ጸላኢ ናይ ደርጊ። እቲ 99 ሓይሊ ናይ ጸላኢ ናይ ደርጊ ኣብ ኤርትራ እዩ ነይሩ። ውሕስነትን መትንን ናይቲ ቃልሲ ድማ ናይ ትግራይ ኤርትራዊ ሰውራ እዩ። እዚ ክብል ከለኹ ሕጂ ኣስላማይ ክስታናይ እየ ዝብል ዘለኹ፣ ኤርትራ እየ ዝብል ዘለኹ። ከምዚ ናትካ በታቲነ ክርስትያን 99 ገለ መለ ብለ የለኹን። ከምኡ እንድሕር ኮይኑ ድሕሪ እዚ ኩሉ እምበኣር ብሓንሳብ ኮይንና ሰሪሕና ዕግርግር ምስ ተላዕለ ናይ 98 ኣምሓራ ድዮም ሕብሪ ዓይኖም ከማን ባህ ኣይበለናን። ባህ እንድሕር ዘይበለና ሕብሪ ዓይኖም ንጉሕፎም ኢሎም መዋእሎም ዘጥረይዎ ንብረት ተጓሕጒሑ ንተጋሩ ክውረስ ከሎ ህዝቢ ኤርትራ ኣብ መንገዲ ዛሕዛሕ ኢሉ እንዳሞተ ብግፍዒ ዝተሰጎ ልዕሊ 75,000 ኣምሓራ ድዮም ከምኡ ገይሮም? እዞም ኣብ ስልጣን ዘለዉ ተጋሩ ዶ ይኮኑ? ኣብ ሃብተ ማርያም ፋሕ ኢሉ እኳ ኣሎ፣ ብጭብጢ ኢና ንምክተካ ዘለና። ስለዚ ናይ ዓበይቲ ደኣ ክትመክር ነይሩካ እምበር ኣምሓራን ኣዕራብን እዮም ግብፅን እዮም ፀላእትና ኢልካ ክትመክር እንተ ደኣ ብኸምኡ ዝረአ ኮይኑ እምበኣር ኣምሓራ እዮም ኣብዚ ግዘ ወረደ ግፍዒ ኣብ ልዕሊ ኤርትራውያን ቀንዲ ተጣበቕትን ተደናገፅትን ንህዝቢ ኤርትራ ዝደንገፅሉ ንብረቱ ከም ውሕስነት ገይሮም ዘፅንሕሉን ብእምነት ሕጂ ከዓ ዘረክብዎን ኣምሓራ እዮም። ተጋሩ ሕሉፍ እሉኽ ዝፀንሖም ፅልኢ ስለ ዝፀንሐ ኣብ ልዕሊ ህዝቢ ኤርትራ ተራእዩ ብዘይፈልጥ ግፍዒ ተፈፂሙ እዩ። ምእንቲ ሓድነት፣ ምእንቲ ፍቕሪ፣ ምእንቲ ከባቢኻ፣ ምእንቲ ሰላም ርግኣት ናይቲ ከባቢ ግን ሸለል እናተባሃልና ንከይድ ኢና። እዛ ትብላ ዘለኻ ነጥቢ እንተምፂኻ ግን 100 ካብ 100 ኣነ ብጭብጢ ረትዓካ ኣለኹ። ፀላእቲ ህዝቢ ኤርትራ ዝገፍዕዎ፣ ንብረቱ ዝሕርግዎ፣ ዝቐትልዎ፣ ኣብ መንገዲ ቆልዓ ሰበይቲ ብፅምኢ ጋሕ ይብሉ ነይሮም። ስለምንታይ ዳ እዛ ዘይዘከርካያ? I think ወዲ 99 ስለ ዝኾንካ መስለኒ ተሓዋዊሱ እኳ ኣሎ። ሰብ እንድሕር ኣሪጉ ናብ ቆልዓነት ስለ ዝምለስ ምናልባት እቲ ናይ ምዝካር ዓቕሚ ደኺሙ ከይኮነ የጠራጥር ዘለኹ። ናይ ዓረብ ትግርኛ ኢሎም ምቋም ድማ ፀላእቲ እንግሊዝ ይኹን ሃይለ ስላሴ ነቲ ኣብ መንጎ እስላምን ክርስትያንን ዝነበረ ከፋልስዎ ኢሎም ብዙሕ ነገር ምስ ፈተኑ ነዚ ነገር እዚ ንምዝሓል ኣብ ቤት ገርግሽ ተሰማሚዖም ኣቦታትና ብኻራ ክጣፍኦም እዮም ዝሓስቡ ነይሮም። እቶም ለባማት ዘይከማኻ ግን ብስሚላህ በስምኣም እንዳበሉ ሽግሮም ፈቲሖም እምበኣር ከም መተዓረቂ ዓረብ ቁርኣን ብዓረብ እዩ። ዋላ ብሄራት ኤርትራ ዓረብ ኣይዛረባ፣ ቁርኣን ብዓረብ እዩ። እቲ ግእዝ ዝበሃል ከዓ ትግርኛ ንብሎ ዘለና ከዓ ግእዝ እዩ መበቆሉ። እምበኣር ትግርኛን ዓረብን ኦፊሻል ይኹን። ምኽንያቱ ብክልተ ነገር ትሪኦ ኢኻ እዚ። እቲ ትግርኛ መብዛሕትኡ ሰብ ዝዛረበሉ እዩ። ዋላ ሻሆ ዝዛረበሉ እዩ፣ ትግረ ዝዛረበሉ እዩ፣ ብሌን ዝዛረበሉ እዩ፣ ኩሉ ዝዛረበሉ እዩ። ቋንቋ መወረዳዲ እዩ። እቲ ዓረብኛ እውን እቶም ኣሕዋትና ኣስላም ደስ ዝብሎም ብቁርኣን፣ ቁርኣን ብዓረብ ስለ ዝፀሓፍ ከባቢና እውን ኣዕራብ ስለ ዘለዉ ቋንቋ ከዓ መረዳድእ ስለ ዝኾነ እቲ ህዝቢ እንተፈለጦ ነቲ ዘሎ ምዕባለ ነቲ ናይ ኢኮኖሚ ምትሕሓዝ ጠቓሚ እዩ ተባሂሉ ኣቦታትና ብልቡና ዝገበርዎ እዮም። ግዝያዊ ነይሩ ዝብል ኣበየናይ መፅሓፍ ከተረዳእና ትኽእል ኣቶ ሃብተማርያም? I don't think so። ኩሉ ዕላማኻ እንታይ እዩ? እታ ናይ ትግራይ ትግርኝ ትብል መጣቆሲት ቫይረስ ቀቲልናያ ኢና። ንስኡ ከዓ ክትመውት ስኻ። ንስኻ እሞ ኩሉ ይትርእን ኢኻ። ምኽንያቱ ኦልሬዲ ወዲ 90ን ገለን ዓመት ኢኻ። ግናይ መልእኽቲ ሕልፍ፣ ግናይ ታሪኽ ግበር ደኣ ኢሉ እኳ ምሟትካ እምበር፣ እዚ ክሰምዖ ዝኽእል መንእሰይ ወላ ሓደ የለን። ንዑ ንምብካል እንድዩ እቲ ዕላማኻ፣ ኣይከውንን እዩ ግን እዚ። ሕራይ፣ ንቐጽል ሕጂ፣ ንቐጽል፣ ንቐጽል ደቂ ኤርትራ። ባይቶ ኤርትራ መጨረሽኡ ተመስሪቱ፣ መራሒ መንግስቲ ተላ ባይሩ ኮይኑ፣ እንደገና ድማ ኣቦ ወንበር ድማ መሓመድ ዓሊ ረዳይ ኮይኑ ናይ ኣስላም። መጨረሽትኡ ቱርጁማን ካብ ዓረብ ተማህረ፣ ወዲ ጀበርቲ እዩ፣ ምሁር ጀበርቲ እዩ። ዓረብ ዝኽእል ብዓረብ ብትግርኛ ምስ ተዘርበ ብዓረብ ኣተርጒሙሉ ኣብቲ ባይቶ። ዓረብ ናይ ይኽእል ድማ ኢሎም ኩሎም እቶም ኣስላም። ዓረብ ኣይንኽእልን ኢና ኢሎም። እንታይ ደኣ ትኽእሉ? ትግረ። እዋ። ሱዳን ይንደልን ኢልኩም ኣለኹም ትግረ። እዋ። እሞ ኸኣ ማዕረብ እንታይ ኣይንኽእልን ኢና ድማ ኢሎም። ሳሆኦም ዘሎ፣ ትግሪኦም ዘሎ ኩሎም። ኣብ መጨረሽቱ መሓመድ ጠይብ ዝበሃል ካብ ቁርደት ኣምፂኦም ትግርኛን ትግረን ዝኽእል። ሕጂ ከምዚ ብዓረብ ብትግርኛ ኣብቲ ባይቶ ዝረአ ብትግረ ድማ ትርጎም ኣሎ። ኣትሪኻ ኣብ ከምዚ እዚ ህልኽ እዚ እንታይ ኣምፅኦ? ዓረብ ዘይክእሉ ሲ ዓረብ ክኾነልና ኢሎም። ሕጂ ድማ ንሕና እቲ ብዘይ ኣስላም ክንቃለስ ኣለና እሞ ምስ ተዓወትና ሽዑ ንዑ ተዓዊቱ እቲ ጉዳይ እሞ እንታይ እዩ ዘድልየኩም ክንብሎም ኣለና እምበር ምስዚኦም ወሰስ ምባል ንህዝቢ ኣየዋፅኦን እዩ። መዓስ ክትወፅእ እያ ነፃ ኤርትራ? እዚኦም የለውን ኣብኡ። እ? ኢሳያስ ራሻይዳ ዝበሃሉ ዓረብ ሂብና። ትውልዲ ዘይብሎም ኣብ ኤርትራ። ግን ስጋዕ ሕጂ እዚኣቶም ኣሕዋትና ኣይኮኑን ኣይበልዎም እዮም። ክቃወሞም ኣይሪኦኹን ኣነ። እሞ ኣነ ምስ ኩነታት ናይ ኤርትራ ናይ ብሓቂ ጸገም ኣብ መንጎ ክርስትያንና ኣብ መንጎ እስላምና ኣሎ ዘይምትእምማን። እዚ ጎሰስ ክሳዕ ክንደይ ሰብ፣ ክንደይ ትንፋስ ዝሓለፈ ጉዳይ እዩ። ሕጂ ኦኬ፣ ኣቶ ሃብተማርያም፣ ሕጂ እውን ካብ ጉድጓድ ናብ ጉድጓድ ገና ትኣቱ እንዲኻ ዘለኻ። ትግርኛ እቶም ብሄራት እታ ከመይ ኢላ እታ ዓረብኛ ከም ዝጸደቐት ተዛሪብና ኣለና፣ በታ ንፈልጣ። ግን እቲ ኣስተርጓማይ ኣብ ዓዲ ዓረብ ተማሂሩ ዝመጸ ጀበርቲ ብዓረብ ክትርጎሎ ምስ መጸ ኣይንሰምዕን ኢና ኢሎሞ። ሕጂ እንታይ ኢኻ ትብል ዘለኻ ንስኻ? ቅድሚ ፈረስ ሰረገላ ትሰርዕ ኣለኻ። ህዝቢ ኤርትራ እንታይ እዩ ዘድልዮ ሕጂ? ናይ ቋንቋ ጸገም ኣለዎ ድዩ? ዋይ ንስኻ ወዲ 99 ዓመት ብዛዕባ እዚ ጉዳይ እዚ ክዛረብ ሰሚዕናካ ኣይንፈልጥን። ዋይ ሎሚ? ዋይ ሕጂ? ዋይ ኣብዛ ደቂቕ እዚኣ? ዋይ ኣብዛ እዋን እዚኣ? ትግረ እንተኾይኑ ዘድልየና ምስ ትግርኛ ዓቢ ቋንቋ ዝበዝሐ ሰብ ዝርድኦ ህዝቢ ኤርትራ ኤኒታይም ክቕይሮ ይኽእል እዩ። ዋላ እቲ ኮንስቲቱሽን ዝበሃል፣ ቅዋም ዝበሃል እውን ምስ ኩነታት ናይ ሃገር፣ ምስ ድሌት ናይ ህዝቢ ይቕየር እዩ። ዋላ ኣብ ኣሜሪካ ይመሓየሽ እዩ። ዋይ ግን ሕጂ ምጺኻ ኣለኻ ንስኻ። ጸገም ናይ ኤርትራ ቋንቋ ናይ ዓረብን ናይ ትግርኛን ስለ ዝኾነ ድዩ? ኖ፣ ኣይኮነን። እቲ ቀንዲ እቲ ኣብ ውሽጥኻ ዘሎ ሕማም ናይ ቀደም ዝጸንሐ ስለ ዝነተጎ ጥራይ እዩ። ኣብ መጨረሻ ዘደንጹ ካብ ሓደ ክመውት ቀሪቡ ዘሎ ሰብኣይ ዘይትሰምዖ፣ ክትሰምዖ ዘይትጽበዮ፣ ክርስትያን ንኺድ እዩ። ንኺድ ሓራ ነውጽኣያ ናዛ ዓዲ። ሽዑ ንዓኣቶም ሓራ ኣውጺእና ኣለና እሞ እንታይ ኢኹም ትደልዩ ንበሎም ትብል ኣለኻ። ናይ ዘርጊ ዘርጊ። ትማሊ ወራር ኲናት ተወሊዑ ብዘየገድስ ሕጂ ኣነ ኣብቲ ዝርዝራቱ መን ጀሚርዎ ከይኮንኩ ክዛረብ፣ ምስ ተወልዐ ግን ታሪኽ ገንጽል። ኣስላም እዮም ብኢዶም ምስ ኣሕዋቶም ክርስትያን ኮይኖም ታንክታት ጥራይ ኢዶም ዝማርኹ ዝነበሩ። ዋላ ኣብ ብዝሒ ናይቲ ጅግንነት ድሕር ሪኢኻዮ ናይ እስላም በዝሕ ኣይነበሩን፣ ኣስላም ኣይኮኑን። ድዩ ዘስምዕ ብናትካ እዝኒ፣ በቲ ዝኣረገ እዝኒ ምናልባት ዘይኮነ የስምዓካ ከይህሉ። ትማሊ፣ ትማሊ ክሳብ ሳልሳይ ወራር ዝሓልፍ ኣብዚ እንታይ ተራ ነይሩ ናይ ኣሕዋቶም ኣስላም? እቶም ደቂ ክርስትያን መንእሰያት ኣጸቢቖም ይፈልጥዎ እዮም። ስለዚ እንታይ ኮይና ኢና ንሕና? መን ኢና ንሕና? መን ስለ ዝኾንና ኢና? ካብ መን ስለ እንበልጽ ኢና? እተን ሰለስተ ኣውራጃታት ሓራ ክነውጽኣሎም እሞ ቆራያት ድዮም ኢሎምኻ ደውያት? ልዕሊ ሰብ ተዋጋእቲ፣ ልዕሊ ሰብ መሪሖም ዝመርሑ፣ ልዕሊ ሰብ ቆራጻት፣ ልዕሊ ሰብ ተባዓት፣ ንመሰሎምን ንኽብሮምን ልዕሊ ሰብ ታሪኽ ዘለዎም እምበር፣ እሱ ዘይኮነን ታሪኽ ኤርትራና። ካባና ኸኣ ዝፍለዩ ነገር ኣይኮኑን። ሃይማኖት ጥራይ ዝፈላለየና እምበር፣ ዋላ ብስጋዊ ንራኸብ። ንስኻ ግን ኣብ ምእራግካ ነዚ እውን ክትጠቕሶ ኣይከኣልካን። ከመይ ጌርካ ኢኻ ክትፈልዮ ደሊኻ ዘለኻ? ሰለስተ ከበሳ ክትብል ከለኻ፣ ኣብ ሰለስተ ከበሳ ዘለዉ ሻሁ ናበይ ኢኻ ክትጉሕፎም? እቶም ደቀባት። ኣብ ሰለስተ ከበሳ ዘለዉ ትግረ ናበይ ኢኻ ክትጉሕፎም? እቶም ደቀባት። እንታይ ዓይነት ድንቁርና እዩ? ናይ እርጋን ድዩ? ናይ እርጋን ድዩ ክኸውን ዘለዎ? ሰለስተ ኣውራጃ ክትብል ከለኻ፣ ኣብ ሰለስተ ኣውራጃ ውሽጢ ኣለዉ እንዲዮም እቶም እስላም ትበሃል ዘለዉ። እቶም ኣብ ውድባት ኣብ ኢትዮጵያ ኮይኖም ትርጉም የብሎም ናይ ሃይማኖት ትብሎም ዘለኻ፣ መን ስዒብዎም እዩ? መን እዩ ንምስልምና ወኪል ኢልዎ? ካበይ ኢኻ ኣምጺኻ እዚ ሓሳብ እዚ? ዘምጸኻዮ ነገር የብልካን። ሕማም ብውሽጢ ይህውጸካ ኣሎ። ሕማም ዓባይ ትግራይ። ንኸይድ እስኪ ቀሪበ እያ ትውዳእ። ግን እቲ ናይ ብሓቂ እቲ ህዝቢ ከበሳ ኩሉ ገዲፉ ደቁ ኸዓ ይጠፍኡ ዘለዉ፣ ደቁ እዮም ዝሕነቑን ዝጠፍኡን ዝእሰሩን ኣብ ቀላይ ይኣትዉን ዘለዉ እሞ ኩሉ ገዲፉ እዚ ህዝቢ ከበሳ ተጠርኒፉ ዓብዩን ንእሽቱን ወድን ጓልን ከምቲ ቀደሙ ኮይኑ ናይ ብሓቂ ሓደ ገድሊ ሓያል ገድሊ ዝኾነ ነገር ክፍጠር ኣለዎ ኣብ ደገ። ኣብ ወፃኢ ድማ እዚ እንድሕር ተጠርኒፍና ድማ ኣብ ውሽጢ ኤርትራ ድማ ብርግፅ ከንፀባርቕ እዩ። ስለዚ ኣብ ደገ ፀገም ኣለና። ስለዚ ኣነ ምስ ኩሉ ክትብለኒ ከለኻ ከመይ ጌርና ኣስላም ብሓንሳእ ዘሎ እዩ ኣባላት ናይ ኣስላም ውድባት ኣለዎም ድዮም ክርስትያን? ኣብ ውሽጢ ዓዲ ዘሎ ህዝቢ ኣብኡ ናይ ብሓቂ ኣይሰማዕናዮን። ኣብኡ ተዓቢሹ ዘሎ ህዝቢ እዩ። ብዛዕባ ኣብ ወፃኢ ዘሎ ህዝቢ ኢና ንዛረብ ዘለና። ኣነ ኩሉ ተፈጢኑ እዩ። ናይ ብሓቂ ምስዞም ውድብ ኣለና ዝብሉ ኣስላም ኮይንካ ሃገራዊ ቃልሲ ክተካይድ ኣይትኽእልን፣ ኣይከኣልን። እቲ ህዝቢ ከበሳ ግን ይጠርነፍ፣ ይቃለጥ። ተጠርኒፉ ግን ሓድሽ ትንሳኤ ገይሩ ናይ ብሓቂ እኔና ኣብዚ በፂሕና ክብል ክእል ኣለዎ። ስለዚ ኣብዚ ገፅና እንተሰሓብና ሓይሽ። ብድሕሪኡ እቶም ናይ ብሓቂ ኣስላም ድማ እንታይ ይገብሩ? ናይ ብሓቂ ንርኣዩ። ብዝተረፈ ግን ጸጊሙና ዘሎ ኣብ ወጻኢ ኣስላምን ክርስትያንን ብምዃን ጸጊሙና ኣሎ ማለት እዩ። ንሓውን ዘይብሉ ሓይሊ ይገብር ኣይዕወትን እዩ። ንሕና ሲ ሕውነትና ናይ ብሓቂ ከነጥፍእ የብልና። ንሕና ደቅና ካብዚ ሃዲሞም ኣበይ እዮም ዝዕቆቡ ዘለዉ? ኣብ ትግራይ እዮም ዝዕቆቡ ዘለዉ። ማይ ዓይኒ እዮም ዝዕቆቡ ዘለዉ። ኣድያቦ እዮም ዝዕቆቡ ዘለዉ። ዓዲ ኣምሓራ ዘይኮነስ ኣድያቦ እዮም ዘለዉ። ኣሕዋትና ደቅና ኢሎም ከዓ ቅበልዎም ኣለዉ። እሞ ንሕና ካብ ጥንቲ፣ ካብ ጥንቲ ኣትሒዝና ሓደ ህዝቢ፣ ሓደ ኣካል፣ ሓደ ፍጥረት ኢና። ብስጋ ብመውስቦ ኣይኮናን። ብስጋ ሓደ ኣብ ትግራይ ኣሎ፣ ሓደ ኣብ ኤርትራ ኣሎ። እቲ ህዝቢ ተፈላልዩ። ኣነ ኣሕዋተይ ምስ ኣሕዋተይ በበይኑ ገዛይ ሕርሻ ይኹን እንተኾይኑ ኣብ ቆቆፈ ይኸቱ። ንሕና ድማ ኣብ ትግራይ ዘሎ ህዝቢ ትግርኛ ዝዛረብ ኤርትራዊ እዩ። ኣብ ኤርትራ ዘሎ ድማ ትግራዋይ እዩ። ሕጂ እዚታት ትማል እውን ህዝቢ ኤርትራ ናይ ብሓቂ ኣንበጣ ምስ በጽሖ፣ ምስ በልዖ ኣብ ትግራይ ከይዱ ይሓርስ፣ ይሓፍስ እንዲ ነይሩ። ባድመ ኢሉ ኣብ ባእሽዎ እምበር ኣብ ሓንሳእ እንዲ ነይሩ። ኣስመራ እውን ዳሃነጹ ተጋሩ እንዲዮም፣ ኣባሻውል ዳሃነጹ፣ ዕዳጋ ዓርቢ ዳሃነጹ። ሕጂ ንሕና ሓደ ህዝቢ ስለ ዝኾንና ምስ ህዝቢ ትግራይ እዚ ከይጠፍእ፣ እዚ ከይቁረጽ፣ እዚ ከይብረስ፣ ኢሳያስ ነዚ ክቆርጽ፣ ነዚ ከበላሹ ይደሊ ዘሎ እሞ ክንጥንቀቕ ዝግብኣና። ምትማል እውን ኣብ ፈተነ ኔርካ ኢኻ ኣማኑኤል። ህዝባዊ ግንባር፣ ህዝባዊ ግንባር ኒ ህዝባዊ ወያኔ ትግራይ ኮይኑ ናጻ ብ91 ናጻ ለውጽእ ህዝቢ ሓቢሩ እዩ ዝተጋደለ እዩ እሞ ንሕና መሰረትና ምስ ትግራይ እዩ። ጸላእትና ግን ኣምሓሩን ምስርን እዮም እሞ እዚ እውን ከተሓላልፎ ዝደሊ ናብቲ መንእሰይ ናይ ብሓቂ ኣሕዋቱን ኣቦታቱን ኣለልዩ ኢሎም ንትግራይ ምዃኑ ሕጉስ እየ። ወይ መስደመም፣ ወይ መስደመም ኣብ ምሟቱ ዝጸየቐሉ ሰብኣይ። ሕጂ እንታይ ኢሉ? እምበኣር ኣብ ባሕርን ኣብ ስደትን ዝሞቱ ዘለዉ ክርስትያን እዮም። ኣስላማይ ዋላ እንተመተ ዋላ ሓንቲ ኣይረኣዮን እዩ ዘሎ። ስለ ሓቂ መዛግብና እንድሕር ርኢና ግን መወዳእታ ዘይብሎም ኣስላም ምስ ኣሕዋቶም ይሞቱ ኣለዉ፣ ኣብ ሰሃራ ይግፍዑ ኣለዉ፣ ዓሳ በልዖም ኣሎ። ናይዚ ሓውና ዓይነ ስውር ዓብዱ ምስ ሰለስተ ደቃ ሰበይቱ ኣስላመይቲ ኮነት እንድያ። ከነሻ ድያ? ክንደይ ኢልና ኢና ኸ ዓይኑ ዝረኣየ ይብራህ ዝበሃል ኣስላም ዝወፁ ዘሎ ከም ሰቦም። ስለዚ ሕማም ናይ ዓባይ ትግራይ ዘጥቅዓካ፣ ዝኣረግካ ሰብኣይ፣ ዝመሽመሽካ ሰብኣይ ንኤርትራውነት ንምብታን ዘይከውን፣ ዘይሰርሕ፣ ሰሚዕናዮ ዘይንፈልጥ መልእኽቲ ተሕልፍ ኣለኻ። ደጋጊመ ሓጢኣት ወሲኽካ ንክትከይድ ጥራይ ደኣ እምበር፣ እስኻ ዋይ ኣበይ ኔርካ እዚ ኩሉ ዓመታት ዝብል ሕቶ ክትምልስ ኣይትኽእልን ኢኻ። ህዝቢ ኤርትራ ምስ ሓሰሞ ካብ ህግደፍ ኣብ ትግራይ ኣብ ኣድያቦ ይዕቆብ ኣሎ ኢልካ። ኣብ ሱዳን ተዓቂቡ ዘሎኸ? ከመይ እዩ? ብኸመይ እዩ ዝርድኣካ? ኤርትራዊ ዘይተዓቑበላ መሬት ከላ ድያ? ኣብ ሳውት ሱዳን ኣሎ፣ ኣብ ኖርዝ ሱዳን ኣሎ፣ ኣብ ዓዲ ዓረብ ፋሕ ኢሉ ኣሎ፣ ኣብ ኤውሮጳ ፋሕ ኢሉ ኣሎ። ትግራይ ጥራይ ትረኣየካ ዘላ። ኣብ መጨረሻ ከኣ ኣንቲ እኮ እያ። ንሕና ኣሕዋት ኢና ምስ ትግራይ። ትግራይ እንድሕር ሬሳኻ ከይድካ ተቐበር፣ እስኻ ዝተረፈካ ነገር የብልካን። ንሕና ኣሕዋት ኢና፣ ትግርኛ ዝዛረብ ኣብ ትግራይ ዘሎን ኣብ ኤርትራ ዘሎን ኣሕዋት ኢና እንድሕር ደኣ ኢልካ፣ እንግሊዝ ዝዛረቡ እንግሊዛውያን ዝመበቆሎም ኣሜሪካውያን፣ ኣሜሪካውያን ኣይኮኑን ኢኻ ትብለና ዘለኻ። ኖ። እዞም ሕጂ ኣሜሪካ ዝገዝኡ ዘለዉ እንግሊዛውያን እዮም። ካብ እንግሊዝ ዝመጹ እዮም። ሓደ እዩ ቋንቋኦም፣ ሓደ እዩ መበቆሎም። ግን እዚኦም ኣሜሪካውያን እዮም ንኽብሪ ኣሜሪካ ጠጠው ኢሎም ኣለዉ። እቲኦም ከኣ እንግሊዛውያን እዮም ንኽብሪ እንግሊዛውያን፣ ንእንግሊዝ ጠጠው ኢሎም ኣለዉ። ኣብ መንጎኦም ናይ ረብሓ ርክባት ክግበር ይከኣል እዩ። ንሕና ከኣኒ ኣስላምና ክርስትያንና ነዛ ሃገር እዚኣ ጠጠው ኣቢልና ኣለና። መበቆልና ኣብ መበቆል ኣብ ስጋ እውን ከምቲ ንስኻ ምስ ትግራይ ኣሕዋት ኢና ዝበልካ፣ ትግራይ ኣሕዋት ኮንካ ኸይድ፣ ጸገም የብልካን። ንስኻን ማይ ቤትካን ተበጊስኩም ኪዱ። ንህዝቢ ኤርትራ ዝተንክፍ ግን ኣይኮነን። ምስቶም ኣስላም ኣሕዋትና ብስጋ እውን ንሕና ኣሕዋት ኢና ንብል ኣለና። ከም ዓቢ ጓላ ክትመርሕ እንተዘይከኣልካ ንስኻ፣ እቲ ሓቀኛ ታሪኽ ብዙሕ ተደጋጋሚ እውን ገሊጽናዮ ኢና። ስለዚ መበቆልና ሓደ ኢና እሞ ሓደ ህዝቢ ኢና ዝብል ኣዘራርባ ሕጂ ዝመጽእ ዘሎ ናይ ኣግኣዝያን እንድዩ። ኣብ መጨረሻ እኳ ተኩስካ ኢኻ። ካብ ኣሕዋትና ኣይንፈለ፣ ተጠንቀቑ። ፍርቂ ጎንኹም ሰሊዕኩም፣ ፍርቂ ጎንኹም ጥራይ ንበሩ። ተራእዩ ዶ ይፈልጥ እሞ? ኣስላማይን ክስታናይን፣ መሬት ሰንሒት፣ መሬት ኣከለጉዛይ፣ መሬት ሰራየ፣ መሬት ሓማሴን እንተ ደኣ ኬድካ፣ ውረድ ክሳብ ሳሕል ብደም ዝምድና ኣለና። እንታ ሰብኣይ ካበይ ኢኻ መጺኻ እንድዒ? ዘይውርዙይ ኣብ ምሟቱ ዝጽየቐሉ ኢለ ክድምድማ እታ ነገር። ስለዚ ንሕና ቋንቋና ዋላ መበገሲ ትግርኛ ዝበሃል ካብ ትግራይ ምጻእ ካብ ገለ ምጻእ ዘይኮነ፣ ብዙሕ ቅድሚ ሕጂ እውን ተዛሪብና ኢና። ኣብ ሱዳን ዘለዉ ዓሌት ገሊኦም ናይ ኡጋንዳ ዓሌት እዮም፣ ገሊኦም ሓደ ዓሌት ከለዉ ገሊኦም ኡጋንዳውያን እዮም፣ ገሊኦም ሱዳናውያን እዮም። ኣብ ኤርትራ እውን ሴም ቲንግ። ዓፋር ሓደ ኣይኮኑን፣ መበቆሎም ሓደ እዩ። ዓፋር ናይ ኢትዮጵያ ኣለዉ፣ ዓፋር ናይ ኤርትራ ኣለዉ፣ ዓፋር ናይ ጅቡቲ ኣለዉ። ስለዚ እሞ ጠቃልሎ፣ ጅቡቲ ዝበሃል የለን፣ ኢትዮጵያ ዝበሃል የለን፣ ኤርትራ ዝበሃል የለን ኢልካ ብሓደ ደባልቆ። በቲ ዝሞተ ዝኣረገ ፍልስፍና ማለት እዩ። ስለዚ ንዓና ንኤርትራውያን ዝትንክፍ ነገር ኣይኮነን። ብስነ መጎት፣ ብጭብጢ፣ ቃል ብቃል በተን ዝበልካየን መጒትናየን ኣለና። እሱ እዩ ከኣ እቲ ትርጉም ናይ ሓቅን ሓሶትን ፊት ንፊት ዝብል። እሞ ናይ ሎማዓንቲ ኣብዚ ኣኺሉ ኣለኹ ደቂ ኤርትራ። ዝኾነ ይኹን ሰብ ብኣኽብሮት ርእይትኡ ክህብ ይኽእል እዩ፣ ክቃወምን ክድግፍን ይኽእል እዩ። ኣብ ዝመጽእ ብኻልእ ኣርእስቲ እውን ዋላ ላይፍ እውን ክንዛረበሉ ደሊ እየ። እዚ ግን እቲ ንዓይ ዝስምዓኒ ብውሽጠይ ክስቶ ከእምን፣ ክስቶ ከሐጉስ፣ ክጸልእ ዘይኮነ፣ ክውንነት ናይ ኤርትራ እዚ ስለ ዝመስል፣ እዚ ሰብኣይ ኣብ ምሟቱ ተለኺፉ ስለ ዘሎ፣ ጥራይ ሕማሙ እዩ ገሊጹ ደኣ እምበር ክውንነት ናይ ኤርትራ ኣይገለጾን። ሕጂ ዝመጸት ሓዳሽ ኤርትራ የላን። ብዛዕባ ሰላም ቅድሚ ሕጂ ክዛረብ ሰሚዕናዮ ኣይንፈልጥን። ብዛዕባ ምስ ተጋሩ ኢና ንሕና ኣሕዋት ኢና ዝብል ብምሉኡ ጽበትን እታ ዓባይ ትግራይ፣ ትግራይ ትግርኝ ትብል ዝሞተት ኣተሓሳስባ እያ። ብኸምዚ ኸኣ ንኤርትራ ንምዝራጋን ንኤርትራ ፋሕፋሕ ንምባላን ደኣ እምበር ንሓደ ሰብ ኣብ ክልተ መቒልካ ክትሪኦ ኣይትኽእልን፣ ድንቁርና እዩ እንዳበልኩ፣ ሓድነትና ሕጂ እውን ይጽናዕን ይዓንብብን። ንኹሉ ተጻባእኻ ንሓድነት፣ ብሓድነት፣ መጀመርያ ቅድሚ ዝኾነ ሓድነት ኢኻ ተጽንዕ። ተጻብኦታትን ህላወ ናይ ሓንቲ ሃገርን እንተ ደኣ ክተረጋግጽ ደሊኻ እሞ፣ የቐንየለይ ደቂ ኤርትራ፣ ናይ ሎማዓንቲ ኣብዚ ይኣኽለኒ። ብርግጽ ክወግሓልና እዩ። ቻው።